እቶም ደቂ ማፍያታት ኣብቲ ቤት ትምህርቲ ምብኣስ ኣይቋረፁን። ንቤተሰቦም እውን በቲ ካብ ሕጊ ወፃኢ ዝኾነ ስርሖም ንፖላይስን ነታ ከተማን ዘጨንቑ ክኾኑ ከለዉ ምስ ካልእ ቤት ትምህርቲ እውን ምብኣስ ቀጸሉ። ናይዛ ፊልም ፓርት 1 ዘይረኣኹማ ኣብ ቻነልና ኣቲኹም እንተሪኢኹማ ብዝበለፀ ክትርዳኣኩም እያ። እቶም ፓርት 2 ክሳብ ተዘርጋሕቲ ጽበይ ዝነበርኩም ሰባት ድማ ሒዝናያ ቀሪብና ስለ ዘለና ላይክ፣ ሼር፣ ሳብስክራይብ ምግባር ኣይትረስዑ እንዳበልኩ ናብታ ፊልም ከፍለኩም። እቲ ፊልም ዝጅምር በዓል ጂንጂ ታክያ ንበዓል ሲርሳዋ ድሕሪ ምስዓሮም ድሕሪ ዝተወሰነ ኣዋርሑ ድሕሪ እዚ ጂንጂ ምስ ሪንዳማን ተባኢሱ ሪንዳማን ክሳብ ዝኣኽሎ ቀጥቂጥዎ ነበረ። ጂንጂ ድማ ኣብ መጀመርያ ብሪንዳማን ክሰዓር ከሎ ምብኣሱ ግን ኣይቋረፀን። በብመዓልቱ ስልጠና እንዳወሰደ ንኽበኣሱ እንዳገበረ ብዙሕ ግዜ ተጋጢሞም ነበሩ። እንተኾነ ግን ንሓንቲ መዓልቲ እውን ትኹን ንሪንዳማን ስዒርዎ ይፈልጥኒዩ። ብኻልእ ካዋሺ ዝበሃል ናይ ቤት ትምህርቲ ተመኣሳይ ዝኾነ ተምሃራይ ካብ ቤት ማእሰርቲ ክፍታሕ ከሎ ንዕዘብ። ካዋሺ ልክዕ ከም በዓል ጂንጂ ሓያል ዝነበረ ኮይኑ እንዳተበኣሰ ከሎ ንሓደ ዓርኩ ቀቲሉ ንዓመታት ዝኣክል ኣብ እስር ቤት ነይሩ። ካዋሺ ምስ ተፈትሐ ዝገበሮ ናይ መጀመርያ ነገር ብጌጋ ዝቐተሎ ናይ ዓርኩ መቓብር ምርኣይ ነበረ። ንኣጋጣሚ ኮይኑ ግን እቲ ወዲ ዝመሃረሉ ዝነበረ ናይ ሃወሳት ቤት ትምህርቲ ተምሃሮ ናብኡ መፁ። ቀፂሎም ናይ ሃዋሳት ቤት ትምህርቲ ተምሃሮ ናይ ዓርኩም ቀታልሕ ንኽፈድዩ ስለ ዝደለዩ ንካዋሺ ክጎይዎ ጀመሩ። ድሕሪ እዚ ካዋሺ ነዞም ኩሎም ሰባት ንበይኑ ክስዕሮም ስለ ዘይክእል ቀልጢፉ ናብ ናይ በዓል ሴሪዛዋ ቦታ ኸደ። ዝኾነ ይኹን ሰብ ናብ ናይ በዓል ሴሪዛዋ ሓፁር እንድሕር ኣትዩ ናይ ሃወሳት ቀደም ተምሃሮ ሃርምዋ ኣይክእሉን እዮም። ምክንያቱ ናይ ሴሪዛዋ ግሩፕ ምስ ናይ ሃወሳት ግሩፕ ተምሃሮ ቅድሚ ሕጂ ክሳብ ዝኣኸሎም ተባኢሶም ኣብ ስምምዕ በፂሖም እዮም። ናብ ናትና ሓፁር መፂኹም እንዝኾነ ሰብ ኣይተሃርሙን ኢኹም፣ ከምኡውን ንሕና ናብ ናትኩም ቦታ መፂና ንወልሓደ ኣይንሃርምኒና ኣብ መንጎ ክልቴና ሰላም ወሪድሎ ኢሎም ቅድሚ ሕጂ ተሰማሚዖም ነበሩ። እንተኾነ ግን ናይ ሃወሳት ቤት ትምህርቲ ተምሃሮ ነዚ ጥሒሶም ንካዋሺ ኣሕሊፎም ንኽህብዎም ኣብ ምሕታት ነበሩ። ድሕሪ እዚ ኣብ መንጎ ዝኹሉ ክርክር ጂንጂ ናብኦም ክመፅእ ከሎ ጂንጂ እውን ካብ ናይ በዓል ሴሪዛዋ ቤት ትምህርቲ ሓደ ከም ምዃኑ መጠን ቤት ትምህርቶም ስለ ዝተደፈረ ሓሪቑ ነበረ። ቀፂሉ ተባዕ ዝኾነ ጂንጂ ንበይኑ ብምዃን ንናይ ሃወሳት ተምሃሮ ክበኣሶም ጀመረ። ድሕሪ እዚ ናይ ሃወሳት ቤት ትምህርቲ ተምሃሮ ምብኣስ ኣቋሪፆም ስምምዕና ኣብ ዝፈሪስሎ ኣብ ቀረባ ግዜ መልስና ተፀበዩ ብምባል ካብቲ ቦታ ኸዱ። ኣብ ካልእ ትዕዝብትና ናይ ሃወሳት ቤት ትምህርቲ እቲ ሓደገኛ ዝኾነ መራሒ ታይጋ ናሩሚ ንዕዘብ። ታይጋ ናሩሚ ዝመርሖም ናይ ሃወሳት ተምሃሮ ደቂ ሃፍታማት ልዕሊ ምዃኖም መብዛሕትኦም ናይ ማርሻል ኣርት ክእለት ኣለዎም። ድሕሪ እዚ ኣብ ናይ ሴሪዛዋ ቦታ ንዝበፅሖም በደል እንዳተዘራረቡ ብኸመይ ገይሮም ከም ዝምልስሎም ይመኸሩ ነበሩ። ኣብዚ ግዜ እዚ ድማ ጎታዋሾ ዝተባሃለ ምስ በዓል ሴሪዛዋ ዝመሃር ዝነበረ ሓደ ተምሃራይ መፀ። እዚ ሰብ ብናይ ግሉ ምክንያት ምስ በዓል ሴሪዛዋ ተባኢሱ ነይሩ እዩ። በዚ ከዓ ንሴሪዛዋ ክስዕሮ ስለዘይከኣለ ነቲ ቤት ትምህርቲ ገዲፉ ብምምፃእ መሲኦም ኮይኑ ሕንኡ ክፈዲ ሓሲቡ ነበረ። ናይ ሃወሳት ተምሃሮ ድማ ካብ ናይ ሴሪዛዋ ቤት ትምህርቲ ብምውፅኡ ጥራሕ ሓሪቆም ድሕሪ ምህራሞም ናብቲ ግሩፕ ንክሕወስ ኣፍቀድሉ። ብኻልእ ድማ ታይጋ ኣዝዩ ዝተኣመነሉ ሪዮ ዝተባሃለ ተምሃራይ ነበረ። ሪዮ ብናይ ማርሻል ኣርት ክእለቱ ወልሓደ ዝኽእሎ ኣይነበረን። ስታይል ናይ ጨጉሩን ገጹን ግን ሕሙም ስለ ዘምስሎ ኩሎም ይንዕቅዎ ነበሩ። እንተኾነ ግን መራሒኦም ዝኾነ ታይጋ ናሩሚ ብጀኩ ብኻልእ እምነት የብሉን። ንሪዮ ድማ ምስ በዓል ሴሪዛዋ ኣብ ንበኣሰሉ ሰዓት ናይ ዘለካ ዓቕሙ ተባኢስካ ክንስዕር ኣለና ኢሉ ነገሮ። እዚ ከምዚ ኢሉ ከሎ ጂንጂ ናብ በዓል ሴሪዛዋ ብምኻድ ኣብቲ ባእሲ ንኽፅንበርዎም ሓተቶ። ጂንጂን ሴሪዛዋን ኣብ ዝተፈላለዩ ጉጅለ ዝሰርሑ ኮይኖም ዝመሃረሉ ቤት ትምህርቲ ግን ሓደ ከም ዝኾነ ይኣምንዮም። ነዚ መሰረት ብምግባሪ ድማ ጂንጂ ነቲ ባእሲ ንኽፅንብርዎም ሰሓተቶ። እንተኾነ ግን ሴሪዛዋ ንሕና ምስ ናይ ሃወሳት ተምሃሮ ወልሓደ ዘበኣስ የብልናን፣ ነጢርካ ዝተበኣስካዮም ንስኻ ኢኻ፣ ስለዚ ፀገምካ ባዕልኻ ፍታሕ ኢሉ ኣብቲ ነገር ኢድ ከም ዘይብሉ ፍለጦ። ናብ ናይ በዓል ሃወሳት ቤት ትምህርቲ ምስ ንመለስ በዓል ታይጋ ነቲ ባእሲ ኣብ ምድላው ይወዳደሩ ነበሩ። ኣብ መንጎ ድማ ታቱስያ ዝተባሃለ ተምሃራይ ምስ በዓል ሴሪዛዋ ከም ዝበኣሱ ሰሚዑ መፀ። ታቱስያ ኣብቲ ቤት ትምህርቲ ካብ ዘለዉ ስቕተኛታት ተምሃሮ ሓደ ኮይኑ ኣብ ባእሲ ግን ንዕኡ ዘሕምቆ ኣይነበረን። ቀፂሉ ከም ሓቅኳ ኣነ ኣብዚ ግሩፕ የለኹን፣ እንተኾነ ግን ብናይ ታይጋ ናሩሚ መሪሕነት ዝኹም ትስዕሩ ይመስለንን ንግሩፕኩም ዝሓሸ መራሕ መሪፅኩም ግን ክትስዕሩ ትኽእሉ ኢኹም ብምባል ርእይቶ ሃቦም።
ድሕሪ ታይጋና ሩሚ ነቲ ምስ ሰምዐ ብውሽጡ ክሓርቕ ከሎ ኣባኢሱ ስለዘይሕምቆ ግን ብስቕታ ሓለፎ። እዚ ከምዚ ኢሉ ከሎ ኣብ ቀረባ ግዜ ዝተፈትሐ ካዋሺ ናይ ቀረባ ዓርኩ ንምርኣይ ናብ ኬን ከደ። ኬን ቅድሚ ሕጂ ኢያዛኪ ደጋጊሙ ብሽጉጥ ድሕሪ ምትኳሱ ምስቶም ግሩፕ ኮንካ ምስራሕ ጠጠው ኣቢሉ እዩ ነይሩ። ሕጂ እውን እንተኾነ ግን ጅንጂብ ዝደለየ ሰዓት ኣብ ጎኑ ክኾነሉ ከሎ ንካዋሺ ግን ዳግማይ ናብዚ ህይወት ንኸይምለስ መኸሮ። ኣብ ቤት ማእሰርቲ ኮንካ ዘባኸንካዮ ግዜ ኣኽለካ ናብ ከተማ ኸይድካ ስራሕ ክትሰርሕ እየ ዝመኽረካ ኢሉ ሰላማዊ ናብ ዝኾነ ህይወት ንኽምለስ ነገሮ። ድሕሪ ካዋሺ ነቲ ምኽሪ ድሕሪ ምስምዑ ናብ ሓደ ናይ ያኩዛ መራሒ ኸይዱ ኣብኡ ተቖፂሩ ከም ዝሰርሕ ነገሮ። ንጽባሒት ንጎ ሚኪስን ቹታን ናይ ጅንጂ ግሩብ ንምውሳኽ ካብቲ ቤት ትምህርቲ ተመሃሮ ደልዮም ከይዶም ነበሩ። ልክዕ ቅድሚ ሕጂ ጅንጂ ከም ዝገበሮ ናብ እማይ ንሕወስን ንዝበሉ ተመሃሮ እንዳቐጥቀጥዎም ይሓልፉ ነበሩ። ኣብ ተመሳሳሊ ግዜ ጅንጂ እውን ነቲ ባእሲ ዘድልዩ ሰባት ኣብ ምድላው ክህሉ ከሎ ሚካሚ ብራዘርስ ዝበሃል ተመሃሮ ምፅአ። ሚካሚ ብራዘርስ ቅድሚ ሕጂ ኣብ ናይ ሴሪዛዋ ግሩፕ እዮም ነይሮም። ሴሪዛዋ ግን ናብቲ ባእሲ ኣይኣቱን እየ ስለ ዝበሎም ንሳቶም ድማ ስቕ ክብሉ ስለ ዘይደለዩ ንኽበኣሱ ብፍቓዶም መፁ። ብኻልእ ድማ ናይ ሃውሳ ቤት ትምህርቲ ተመሃሮ ፈራሓት ስለ ዝነበሩ ኩሉ ግዜ ኣብ መዓልቲ ቁፅሮም ኣይበኣሱን እዮም። ምስ ጸላእቶም ዝበኣሱ ኣሰንኪኦም ከይሓሰቡ ክኾኑ ከለዉ እቶም ተመሃሮ በብሓደ ብምህራም ይፍለጡ። በዚ መሰረት ድማ ንበዓል ጅንጂ ኣድለይትዮም ብጣዕሚ ተባእስትዮም ኢሎም ዝሓሰቦም ተመሃሮ ነንበይኖም እንዳረኸቡ ክሃርምዎም ጀመሩ። ብጁዶ ማርሻል ኣርት ሓያል ዝነበረ ሹቺ እውን ከይተረፈ ተቐጥቂጡ ነበረ። ዋላካ ሹቺ ናይ ጁዶ ማርሻል ኣርት ክእለት ሒዙ ክስዕሮ ዝኽእል ተዘይነበረ ግን ካብ ሃውሳ ቤት ትምህርቲ ዝመፀርዮ ግን ካብኡ ብዝመለፀ ኣብ ማርሻል ኣርት ክእለት ስለ ዝነበሮ ብእኡ ክህረም ከኣለ። በዚ ምኽንያት ድማ ቀልጢፉ ንኽሓዊ ንዝተወሰኑ መዓልታት ኣብ ሆስፒታል ከም ዝጸንሕ ተገበረ። ቀፂሉ ቹታን ሚኪስን እውን ናይ ሽጁዕ ዕድል ዘጋጠሞም ክኾኑ ከለዉ ከካብ ዘለውዎ ሓደ ብሓደ እንዳረኸቡ ቀጥቀጥዎም። ብኻልእ ድማ ካብ በዓል ሴሪዛዋ ኸዲዑ ናብ በዓል ሃውሳ ዝኣተወ ጎተን ዝተባሃለ ተመሃራይ ሓደ ሰብ ብኸራ ክወግእ ተበገሰ። ኣብዚ ግዜ እዚ ግን ታይጋና ሩሚ ኣብ ጉሩብና ከምዚ ዓይነት ነገር የለን ወላ ሓደ ብኸራ ዝዋጋእ የብልናን ኢሉ ኣብቲ መሬት ዘጥሖ። ንጽባሒቱ ንጎ ጅንጂ ነቲ ፕላኖም ከመይ ገይሮም ክፍጽምዎ ከም ዘለዎም ንኽማኸር ናብ ኢዛክ ኸደ። ኢዛክ ድማ ሕጂ ምስ ዘለና ዋሕዲ ሰብ ተዘይንበኣስ እዩ ዝሓይሽ። ናይ ሃውሳ ኣካዳሚ ኣለውና ንብሎም ተመሃሮ ንኹሎም ሃሪሞሞም እዮም። ኣብ ልዕሊ እዚ ኸኣ ቹታን ሚክሲን ሹቺን ብምህራሞም ድማ ናይ ጉሩብና ሓይሊ ኣዳኺሞሞ እዮም። ብዘይክኦም ኬድና ክንስዕሪና ምባል ዘይከኣል እዩ። ካብ ዝኾነ ይኹን ኣባላት ክንእክብ ኣለና ብምባል ነቲ ባእሲ ንኽጸንሕ መኸሮ። ቀፂሉ ኢዛኪ ናብ ሴሪዛዋ ብምኻድ ኢድ ንኢድ ንኽበኣሱ ሓተቶ። ቅድሚ ባእሲ ምጅማሮም ግን ኣነ እንድሕር ስዒረ ነስኻን ጉሩብካን ምስ ጅንጂ ብምዃን ናብቲ ባእሲ ክትኣትዉ ኢኹም እንድሕር ንስኻ ስዒርካ ድማ ዝደለኻዮ ናይ ምግባር መሰል ኣለካ ኢሉ ስምምዕ ኣቕረበሉ። ኣብ መጀመርያ ክፋል ከም ዝረኣናዮ ዋላ እኳ ኢዛክ ንፍዕ ተኾነ ንሴሪዛዋ ስዕር ዓቕሚ ግን የብሉን። ብኻልእ ድማ ካዋሺ ስራሕ ንኽረክብ ቅድሚ ሕጂ ናይ ኬን ሓላፍ ናብ ዝነበረ ናብ ያዛኪ ኸደ። ኣብቲ ከተማ ኣሎ ዝበሃል ናይ ያኩዛ መራሒ መን ኢሉ ኣብ ዝሓተተሉ ሰዓት እቶም ሰባት ድማ ናብኡ ሓበርዎ። ያዛኪ ድማ ቅድሚ ሕጂ ብኬን ፈቲኑ ዘይኮነሉ ነገር ብካዋሺ ንኽፍትን ወሰነ። ንዓይ እንዳተሃላለኸ ንዝርከብ ካልእ ናይ ያኩዛ መራሕ ኣሎ። እዚ ሰብ ሄዶ ታካይ ዝበሃል ምናልባት ንስኻ ትፈልጦ ናይ ጅንጂ ኣቦ ብምባል እዩ። ስለዚ ነዚ ሰብ ክትቀትሎ እንተኽኢልካ መሳይ ክትሰርሕ ትኽእል ኢኻ ኢሉ ስምምዕ ኣቕረበሉ። ድሕሪዚ ካዋሺ ነዚ ምስ ሰምዐ ብዘይወል ሓንቲ ምውልዋል ቀልጢፉ ተሰማምዐ። እዚ ከምዚ ኢሉ ከሎ ጅንጂ ኣብ ናይ ኣቦኡ እንዳመስተ ኮይኑ ነቲ ባእሲ ዝኾኑ ኣባላት ካበይ ከም ዘምፅእ ይሓስብ ነበረ። ኣቦኡ ሄደ እውን ወዱ ንብዙሕ ሰዓታት ከም ዝሰቲ ዘሎ ዝተውዒሉ ናብኡ ፀውዖ። ጅንጂ ድማ ካብ መጠን ላዕሊ ስለ ዝሰተየ ኣብ ቅድሚ ብኡ ብስነ ስርዓት ጠጠው ምባል ኣበዮ። ኣቦኡ ሄዶ ድማ ብሓንቲ ውስጢ ናብ መሬት የውድቖሞ ተበራበር ወፂኻ ኣየር ውሰድ ብምባል ካብቲ ገዛ ከም ዝወፅእ ገበሮ። ኣብ ካልእ ተዘብትና ነፋስ ክወስድ ዝወፀ ጅንጂ ሽጋራ ክስሕብ ደልዩ ላይተሩ ብውላዕ ስለ ዝኣበዮ ይቃለስ ነበረ። ድሕሪዚ ነዚ ኩሉ ይዕዘብ ዝነበረ ሓደ መንእሰይ ድማ ናብኡ ብምምፃእ ላይተር ወልዐሉ። ናብ ጅንጂ መፂኡ ላይተር ዝወልዐሉ ሰብ ናይ ሃዋሳ ኣካዳሚ መራሒ ዝኾነ ታይጋና ሩሚ እዩ። እቲ ዘገርም ነገር ግን እዞም ክልተ መራሕቲ ነናድሕዶም ይፋለጡ ይነበሩን። ስለዚ ኣብ መንጎም ወልሓደ ከይተፈጠረ ብሰላም ተፈላለዩ።
ብኻልእ ድማ ኣቦ ጂንጂ ስርሑ ስለዝወድአ ናብ ገዝኡ ይምለስ ነበረ። ካዋሺ ድማ ቅተሎ ተባሂሉ ተላኢፉ ስለዝነበረ ሂዶ ናብ ዝኸዶ ይኽተሎ ነበረ። ድሕሪ እዚ መወዳእታ ንሂዶ ኣብ ጸልማት ቦታ ረኺቡ ደጋጊሙ ተኮሰሉ። ካዋሺ ሞይቱ ኢሉ ብምሕሳብ ገዲፎ ዋላ እንትኸደ ንሱ ግን ብሂወት ስለዝተረፈ ናብ ሆስፒታል ኣተወ። ድሕሪ እዚ ጂንጂ ነብኡ ድሕሪ ምርኣዩ ነቶም ሓለውቲ ነብኡ ንበይኑ ከይገድፍዎን ካብኡ ከይፍለዩን ክሕልውዎን ነጊሩ ኣጠንቀቖም። ሄዶ ታኪያ ድማ ኣብቲ ከተማ ኣሎ ዝበሃል ናይ ያኩዛ መራሒ ብምዃኑ ወሪኡ ኣብቲ ከተማ ተናፈሰ። በዚ መሰረት ኬን እውን ናይቲ ፈተነ ቅትለት ወረ በፂሕዎ ነበረ። ብርግጽ ነቲ ነገር ዝገበሮ ካዋሺ ከም ዝኾነ ገኒቱ ነበረ። ምክንያቱ ናብ ከተማ ኸይዱ ምስ ሓደ ናይ ያኩዛ መራሒ ክሰርሕ ኢልዎ ነይሩ እዩ። ናብ ያዛ ክኸይዱ ስራሕ ክቆፅሮ ብዝሓተተሉ ግዜ ብርግፀኛት ንሱ ይቕተሎ ኢልዎ። ነዚ ነገር ብዘይካ ካዋሺ ካልእ ዝገብሮ የለን ብምባል ደምደመ። ብኻልእ ድማ ጂንጂ ብዙሕ ልምምድ ድሕሪ ምግባሩ ምስ ሪንዳማን ንኽበኣስ ከደ። ጂንጂ ንነብሱ ዝበቕዐ መሲልዎ እምበር ንሪንዳማን ግን ወልሓደ ስለዘይነበረ ብቐሊሉ ሰዓሮ። ቀፂሉ ናይ ሴሪዛዋ ግሩፕ ገዲኡ ዝወፀ ቦታ ድማ ነቲ ቤት ትምህርቲ ንኸቃፅሎ ምሸት ከይዱ ነበረ። እዚ ኩሉ ዝገብር ዘሎ ካብ ናይ ሃውሳ ቤት ትምህርቲ ፕላን ወፃኢ ክኸውን ከሎ ምስ ናይ ቀደም ኣዕሩኽቱ ዝበለፀ ሕጂ ፅልኢ ፈጠረ። ጎታ ልዕሊ ዓቐን ገጽ ስለዝረኣየ ብናይ ሃውሳ ተምሃሮ ተቐጥቀጠ። ንሕና ፅልእና ምስቶም ተምሃሮ እምበር ምስቲ ቤት ትምህርቲ ኣይኮነን። ቅድሚ ሕጂ ካራ ክትጥቀም ተታሒዝካ ነርካ፣ ሕጂ እውን እንተኾነ ነቲ ቤት ትምህርቲ ኣቃፂልካዮ። ንሕጂ ግን ናይ መወዳእታ መጠንቀቕታ ሂብናካ ኣለና ብምባል ኣጠንቀቕዎ። ኣብ ካልእ ተዕዘብትና ጂንጂ ምስ ናይ በዓል ሃውሳ ቤት ትምህርቲ ተምሃሮ ተራኸበ። በዓል ጂንጂ 5 ኮይኖም ክመፁ ከለዉ ተምሃሮ ሃውሳ ግን ንምቕፃሮም ኣሸጋሪ ነበረ። ጂንጂ ድማ ዓቕሞም ስለዝፈለጠ ብዝኾነ ብምባል ዝበኣስሉ መዓልቲ ነኪሩ። ቀፂሉ ግን ምሸት ዘኺሩ ከሎ ላይተር ከም ዝወላዓሉ ስለዝዘከረ ተመሊሱ ላይተር ወላዕሉ። ናይ ሃውሳ ተምሃሮ ግን ፈራሓት ስለዝነበሩ ባእሲ መሲልዎም ኩሎም ተኣኪቦም ከዱ። ድሕሪ እዚ ጂንጂ ኩሉ ስርሖም ተዓዚቡ ማዕረኽ እንደይ ፈራሓት ምዃኖም ተረድአ። እቶም ካልኦት ናይ ሴሪዛዋ ግሩፕ ግን ነዚ ነገር ስለዘይተረድኡ ምስኡ ክሰርሑ ይደለዩን። ብኻልእ ድማ ካዋሺ ነቲ ዝቐተሎ ሕጂ እውን ብሂወት ከም ዘሎ ስለዝሰምዐ ዝሓትት መሲሉ ናብቲ ሆስፒታል ብምኻድ ክቐትሎ ወሰነ። ቀፂሉ ናብቲ ክላሱ ኣትዩ ክቐትሎ ዝፈተነሉ ግዜ ግን ኢን መፂኡ ጠጠው ኣበሎ። ድሕሪ እዚ ናይ ሂዶ ሓለውቲ ድምፂ ሰሚዖም ናብ ውሽጢ ኣተዉ። ኬን ድማ እቶም ሰባት ንካዋሺ ንኸይቀትልዎ ተንበርኪኹ ይልምና ኣብ ዝነበረሉ ሰዓት ሂዶ ካብ ድቃሱ ተሲኡ ነቶም ጓርዲ ንኽገድፍዎ ኣዘዞም። ሂዶ ንካዋሺ ብሂወት ከም ዝተርፍ ዝገበረሉ ምክንያት ጽቡቕ ስለዝገበረ ዘይኮነስ ቅድሚ ሕጂ ኬን ሂወት ወዱ ስለዘትረፈሉ ጥራሕ ነበረ። ድሕሪ እዚ በዓል ጂንጂ ምስ ናይ ሃውሳ ቤት ትምህርቲ ተምሃሮ ዝበኣሱላ መዓልቲ ኣኸለ። ኣብዚ ግዜ እቲ ካብ ጁታን ሚኪስን ወፃኢ ኩሎም ኣባላት ፈሪሖም ነበሩ። ጂንጂ ድማ ክሳብ ሕጂ ካብ ዝተበኣስናዮም ግሩፓት እዚኦም ኣዝዮም ፈራሓት ብምባል ክእምኖም ዋላ እንተፈተነ ዋላ ሓደ ግን ምስኡ ንምኻድ ፈቃደኛ ኣይነበረን። ንዕኡ እውን ተዘይከድካ ይሰሓይሽ ብምባል ክፀንሕ ነገርዎ። ጂንጂ ግን እዚ ክገብር ፈቃደኛ ኣይኮነን። ንኩሎም ቶም ግሩፕ ድማ ፈራሓት ከም ዝኾኑ ብምንጋር ገዲፍዎም ከደ። ድሕሪ እዚ ተባዕ ልቢ ዝሓዘ ጂንጂ እንበይኑ ኮይኑ ምስ ናይ ሃውሳ ቤት ትምህርቲ ንምበኣስ ከደ። ቀፂሉ ታይከናሩሚ ደቂ ግሩቡ ኣበይ ከም ዘለዉ ምስ ሓተቶ ጂንጂ ድማ ከምኦም ንዝበሉ ፈራሓት ሰባት ሓደ አንበሳ ጥራሕ እኹል ከም ዝኾነ ተዛሪቡ ንበይኑ ክበኣስ ጀመረ። ጂንጂ ናይዚ ግሩብ ድኹም ኮኖም ፍርሒ ምዃኑ ስለዝፈለጠ ንቕድሚት ከይዱ ሓደ ብሓደ ክቕጥቅጦም ጀመረ። ድሕሪ እዚ እቶም ዝተረፉ ናይ ሴሪዛዋ ግሩብ ድማ ናይ ጂንጂ ድፍረት ሞራል ስለዝኾኖም ተኣኪቦም ናብቲ ቦታ መፁ። ቅድሚ ሕጂ ኣብ ናይ ሴሪዛዋ ታሪክ እዚ ኩሉ ተምሃራይ ኣብ ሓደ ግሩብ ተኣኪቡ ይፈልጥን። ድሕሪ እዚ ብናይ ጂንጂ መሪሕነት ናይ ሃዋሳ ቤት ትምህርቲ ተምሃሮ እንዳቐጥቀጡ ናብቲ ቤት ትምህርቲ ምእታው ቀጸሉ። እቶም ተምሃሮ ናብ ውሽጢ እንዳኣተዉ ኣብ ዝመፅሉ ቁፅሪ ናይቲ ነገራት ዘቃቕነት እንዳወሰኸ ክመፅእ ከሎ ናብ ሞት ክሳብ ዝበፅሑ ባእሶም ቀጸሉ። ብኻልእ ድማ ናይ ሃውሳ መራሒ ዝኾነ ታይጋ እውን ነቶም ተምሃሮ ብጭካነ ይቕጥቅጦም ነበረ።
مسؤ نمبقاس بصحهم ميكي تحاويسو كسعرو خمسيكلو أمينهم إيدهم هابو ريوم بتماساسالي ناي سيرزاوا جروب إيدهم كساب زهبو يهارمهم نبرا بخالد ما أب قدامي كفال متوحد زكبرة توكيوون ولا كومولو نمولو تسيحاوية نبتباسقن آتي نبرا أبو دما قجلو نخسعرو زكالو خلو يتسعر نبرا أبز بزيسي بعال جنجي نمبزحتهم نهاوسات مهاروك قطقطوهم كاللوو حيالات بحالو سبات نبزلوو نبتلعلواي كفلمتو دحر سريو أباسكالا خوينو يتبهم نبرا نجنجي نلعلق حالف نجيرو نسخا أبلع لمسلو عركي تبعس سيري زاوا عركي جن مساي حنسب كتسنحيخا كلتينا تتبعسنا كمي مسلكا بمبال نخبأسو عدمو بس مسرت دما جنجي نلعلق ديب كلو سيري زاوا جن أبو نخبأس طرفا دحرزي تبع لبس حاسة جنجي دما مستيقاك النباس نجمارو ما يساتيو نباس أتوا إذا خمجيلو خلو أب تحت سلو ناي سير زاوا جروب مالت بعال توكيو ناي هاوسات مهارو خدفو زكا ألم كلو يتعرو نبارو نابعال سير زاوا مسن ملستما مصريو أمو بأسك هلو خلو ريو يسعر نبارا أتيلو ريو ناي زلو حايل خلو بموتا نسير زاوا قد قطو سيري زاوا جن أمريت وديقو قطو بقصة تهارمه دمي وات امبر نسوغن والحانتي نايد 500 نبارون استما نريو عم حتو فتقرلو بستما سيري زاوا نريو النسخة ناي مارشال آرت كلا تعلقا ناي قصة تهرار ماون صبوق تعلبيخا أنا دما باسي ناي نوح كزي تمكرو لني سلازناتكا قصتي أم نفسي كعرف قلو والحدا حدش نقر سفتقري لن بمبال نعو مهرامو خمس قد الكبرة دحرزي سيري زاوا ريوز اللوا عقمي مولو بمولو كم سود دحر مكبر أما ودعتون نامريت سرانو أتيلو أما جنجين تايغان زلو بأسخرئي نلعل خدا بخالق دما اتقودا سبحال سب حجون تخانا مأكر كاروت اتوايا بلن نسير زوا دما بخاراك وفتنا انتو خناجن تاتو سياس لازمتا نامريت بمسرار نتخارا تقبلو حجون تخناجن جنجين تايغان كاباس زعن كفوم نجار يلان دحرز جنجي مستيغا لعل زجزي كابا خنسلا زيدالية زلو وعاق متتاكيمو نتايغا نامريت ستحو أما داتا تأزبتنا دما ناي سيري زوا كروب بحانساو كوينكا زيكبر نجار كمزيلا آريوم كام نهاوسا بيت مرتي واتو حجي دما ناي كال أي درجات تمرتم سلاز ودقو أبي تمرتو سوزران زمرو قلو معالتي أخيلو اللو أبتا معالتي ممرقتهم دما مس بيت مرتو هاوسا سكبرو باتي سامعرين دامان مس جنجي خبا أسمتا جنجي يسعر كل زين وأسدلويو أتير بنايرين دامان حتو مسرت ناباس آتيو أفتواسي بلج أخر الجمرة جنجي دما از خلوز لفعلو جزي فرخم زفري مسرعية اندا سحاقة نرين دامان كهرمو جمرة بس دما جنجي أفتواسي كسعر كلون دار أنا اتفيلي مابسي ودا فتوى تخطاتلت مدبنا نلو مسقربنا لكم مدبنا سيمسل نيرو امس فوتو خمايت أرن نزا فيديو لايك شير بمكوارا زلكم هنات ريديوغن حبريتا اب كومنت سيكشن أموتلنا نزا چانلنا سبسكرايب سيكباركم سبسكرايب كورن دابلكو اب قطالي بخالق مدب سامراخب سسنايو